ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ሰማያዊት ቤትና ቁጥሪ 1 እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና ምንም እኳ ልብሳት እንተኾንና ዕሩቋት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደናፈቕ ኣሎና ንሕና ኣብዚ ድንኳን እዚ ከሎናስ እቲ መዋቲ ብህይወት ምንቲ ክወሓጥ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ ከቢድና ንስቆርቁር ኣሎና ግናኸ እቲ ነዚ ዘዳልወና ዕርቡን መንፈስ ከዓ ዝሃበና ኣምላኽ እዩ ቁጥሪ 6-7 ስለዚ ኩሉ ሳዕ እምንቱ ኣላትና ብእምነት እምበር ብምርኣይ ኣይኮንናን እንመላለስ ዘለና እሞ ኣብ ስጋ ሰፊርና ኩልና ካብ ጎይታ ርሑቓት ከም ዝኾንና ንፈልጥ ኢና ግናኸ እምንቱ ኣላትና ካብ ስጋ ግዒዝና ምስ ጎይታ ክንነብሩን ባህጊ ኣሎና ነፍሲ ወከፍ ነቲ ብስጋኡ ከሎ ዝገበሮ ሰናይ ኮነ ወይስ እከይ ምንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተኣሊና ወይስ ኣብ ወጻኢ ንኡ ክንሕግሶ ንጽዕት ኣሎና ኣገልግሎት ዕርቂ ቁጥሪ 11 እምበኣርሲ ፍርሃት እግዚኣብሔር ፈሊጥና ንሰብ ንረድኦም ኣሎና ንሕና ግና ንኣምላኽ ጉህዳት ኢና ኣብ ሕልናኹም ከም እተጋሃድናውን ተስፋ እገብር ኣለኹ ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ እትምልሱሎም ምእንቲ ክህልወኩም በኣና ክትምክሑ ምኽንያት ንህበኩም ኣሎና እምበር ከም ብሓድሽ ርእስና ከነማዕቕበኩም ኣይኮንናን እምበኣርከ ሓደ በጃ ኩሉ ሞተ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ እንተተጸለልና ንኣምላኽ ምስ ቀልብና እንትኾንናውን ንኣኻትኩም ኢና ድሕሪ ሕጂ እቶም ዘለዉ ነቲ ምእንቶም ዝሞተን ዝተንሰን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥን ኢና ንክርስቶስ ከዓ ምንም እኳ ብመንገዲ ስጋ ፈሊጥና እንትኾንና ሕጂ ከምኡ ጌርና ኣይንፈልጦን ኢና ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዚ ኩሉ እውን ካብቲ በዓሉ ብክርስቶስ እተዓረቐና ኣገልግሎት ዕርቂውን ዝሃበና ኣምላኽ እዩ ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኣባና ከዓ ቃል ዕርቂ ኣንበረ ቁጥሪ 20-21 ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ በኣና ገይሩ ይምዕዳ ኣሎ ንሕና ብኡ ጽድቂ ኣምላኽ መንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና